ሰላም ተኸታተልቲ ስታር ስፖርት፣ ናይ ዕለት ሶኒ ዝተፈላለዩ ሓበሬታታት ሒዝናልኩም መጺና ኣለና። ክሳብ ፍጻመ ምድላውና ሓቢርኩምና ጽንሑ። ፕሪምየር ሊግ ዓዲ እንግሊዝ ቀዳምን ሰንበትን ተኻይዱ። ዕለተ ቀዳም ኣብ ዝነበሩ ጸወታታት ሊቨርፑል ብሸቶ ሳንዲያጎ ጆታን ሰይዶ ማኔን ተሓጊዛ ኣብ ልዕሊ በርንለይ 2 ን0 ተዓዊታ። ኣስቶን ቪላ ምስ ኒውካስል ኣብ ዝነበረ ጸወታ ኣስቶን ቪላ 2 ን0 ረቲዓታ። ክሪስታል ፓላስ ምስ ብሬንትፎርድ 0 ን0፣ ሊድስ ዩናይትድ ምስ ኤቨርተን 2 ን2፣ ማንቸስተር ሲቲ 5 ን0 ንኖርዊች ሲቲ ረቲዓ። ክባር እንግሊዛዊ ተጻዋታይ ጃክ ግሪሊሽ ኣብቲ ጸወታ ኣብ 22 ደቂቕ ናይ ፈለማ ሸቶ ንሲቲ ኣመዝጊቡ። ብራይተን 2 ን0 ንዋትፎርድ ረቲዓታ ኣብ ዕለተ ቀዳም። ኣብ ናይ ሰንበት ዝነበሩ ጸወታታት ፕሪምየር ሊግ ምስ እንሰግር፣ ሳውዝሃምፕተንን ዩናይትድን ዘራኸበ ጸወታ ብማዕረ 1 ን1 ተዛዚሙ። ኣብ 30 ደቂቕ ፍሬድ ናብ ባዕሉ ብዘመዝገባ ሸቶ ሳውዝሃምፕተን መሪሓ ድሕሪ ምጽናሕ፣ ኣብ ዝሓለፈ ጸወታ ኣርባዕተ ኣሲስት ዝገበረ ፖል ፖግባ ሓምሸይቲ ኣሲስት ንግሪንውድ ብምቕባል ማዕረ ክትወጽእ ሓጊዝዋ እዩ። ፖግባ ፈላማይ ተጻዋታይ ኣብ መኽፈቲ ክልተ ጸወታታት ሓሙሽተ ኣሲስት ዝገበረ ተጻዋታይ ኮይኑ ኣሎ። ወልቭስ ምስ ቶተንሃም ኣብ ዝነበረ ጸወታ ቶተንሃም ደሊ ዓሊ ብዘመዝገባ ቅላዕ መቕጻዕቲ 1 ን0 ተዓዊታ። ናብ ሲቲ ከምርሕ እዩ ዝበሃለሉ ዘሎ እንግሊዛዊ ተጻዋታይ ሃሪ ኬን ኣብዚ ጸወታ ኣብ 72 ደቂቕ ተቐይሩ ናብ ሜዳ ኣትዩ ተጻዊቱ እዩ። እቲ ዓቢ ግምት ተገይሩሉ ዝነበረ ጸወታ ኣብ መንጎ ኣርሰናልን ቸልስን ኣብ ኤሚሬትስ ዝነበረ ጸወታ እዩ። ኣብ ጸወታ ከም ናይ ብዙሓት ግምት ቸልሲ 2 ን0 እያ ተዓዊታ። ክባር ተጻዋታይ ቸልሲ ሮሜሉ ሉካኩ ኣብ 15 ደቂቕ ፈላመይቲ ሸቶ ንጋንቱ ኣመዝጊቡ። ካልኣይቲ ሸቶ ጄምስ ኣብ 35 ደቂቕ ደጊሙ። ኣብቲ ጸወታ ቸልሲ ብቁጽጽር ኩዕሶን ፈተነታትን ዝሓሸት ኮይና እያ ኣምስያ። ሉካኩ ብሉጽ ናይቲ ጸወታ ተባሂሉ እውን ተመሪጹ እዩ። ድሕሪ እቲ ጸወታ ብጣዕሚ ከም ዝተሓጎሰ ዝገለጸ ኣሰልጣኒ ቸልሲ ቱኸል፣ ብሉጽ ጋንታ ከም ዘለና ርኢና ኢና። ብፍላይ ናብ ጸወታ ዘይተመልሱ ተጻወትቲ ሓዊስካ ብልጽትን ተወዳዳሪትን ጋንታ ቸልሲ ኣላትና ክብል ወሲኹ። ኣብ ፕሪምየር ሊግ እንግሊዝ ዝተረፈ ጸወታ ሎሚ ሰዓት 10 ዌስትሃም ምስ ሌስተር ሲቲ ከራኽብ እዩ። በዚ መሰረት ዓበይቲ ክለባት ፕሪምየር ሊግ ቸልሲን ሊቨርፑልን እናመርሕኦ ይርከባ። ትማሊ ንካልኣይ ግዜኣ ዝተረትዐት ኣርሰናል ኣብ መወዳእታ 19 ደረጃ ትርከብ። ናብ ላሊጋ ስፔን ምስ እንሰግር፣ ቀዳም ምስ ኣትሌቲኮ ቢልባኦ ዝገጠመት ባርሳ ብሸቶ ሆላንዳዊ ኣጥቃዒ መምፊስ ዲፓይ ተሓጊዛ ማዕረ 1 ን1 ተፈላልያ። ትማሊ ሰንበት ኣብ ዝነበረ ጸወታ ኣትሌቲኮ ማድሪድ ንኤልቼ 1 ን0 ስዒራታ። ሌቫንተ ምስ ሪያል ማድሪድ 3 ን3 ማዕረ ተፈላልየን። ናብ ሰሪኣ ጣልያን ምስ ንሰግር ድማ፣ ናይ ዝሓለፈ ዓመት ሻምፒዮና ኢንተር ሚላን ኣብ ልዕሊ ጆንያ 4 ን0 ተዓዊታ። ጁቬንቱስ ምስ ኡዲኔዘ ማዕረ 2 ን2 ተፈላልየን። ሮማ ንፊዮረንቲና 3 ን1 ረቲዓታ። ሎሚ እውን ዓባይ ጋንታ ኤሲ ሚላን ኣንጻር ሳምፕዶሪያ ሰዓት 9:45 ክትገጥም እያ። ናብ ካልኦት ዜናታት ምስ እነብል፣ ሊቨርፑል ንጀርዳን ሻኪሪ ናብ ሊዮን ብ9.5 ሚልዮን ፓውንድ ንምሻጥ ተሰማሚዓ። ስዊዘርላንዳዊ ሻኪሪ ኣብ 2018 እዩ ናብ ሊቨርፑል ተጸንቢሩ። ንብዙሕ ግዜያት ኣብ ቤንች ዝነበረ ሻኪሪ ኣብ 45 ጸወታታት ሸውዓተ ሸቶታት ንሊቨርፑል ኣመዝጊቡ እዩ። ምስ ባዝል፣ ባየር ሙኒክ፣ ኢንተር ሚላን፣ ስቶክ ሲቲ እውን ተጻዊቱ እዩ። ንሃገራዊት ጋንታ ስዊዘርላንድ ኣብ 96 ግጥማት 26 ሸቶታት ኣመዝጊቡ እዩ ሻኪሪ። ዴይሊ ስታር ከም ዝሓበረቶ፣ ኢጣልያዊት ጋንታ ኤሲ ሚላን ንፖርቹጋላዊ ተጻዋታይ በርናርዶ ሲልቫ ካብ ሲቲ ብ45 ሚልዮን ፓውንድ ከተፈርሞ ከም ትደሊ ገሊጻ። ሲልቫ ክሳብ 2025 ምስ ሲቲ ዘጽንሖ ውዕል ከም ዘለዎ ይፍለጥ። ምምጻእ ግሪሊሽ ስዒቡ ካብታ ጋንታ ክወጽእ ከም ዝኾነ እዩ ክግለጽ ቀንዩ። በርናርዶ ሲልቫ ኣብ 2017 እዩ ካብ ሞናኮ ናብ ሲቲ ብ43.5 ሚልዮን ፓውንድ ተዘዋዊሩ። ክርስቲያኖ ሮናልዶ ትማሊ ጁቬንቱስ ምስ ኡዲኔዜ ኣብ ዝነበረ ጸወታ ኣብ ተቐየርቲ ተጻወትቲ ምንባሩ ስዒቡ ካብታ ጋንታ ክወጽእ ከም ዝደሊ ተሓቢሩ ኣሎ። ስካይ ስፖርት ከም ዝሓበረቶ፣ ሮናልዶ ናይ ምውጻእ ሕቶ ከም ዘቕረበን ጁቬንቱስ ግና ብቐሊሉ ክትሰዶ ከም ዘይትደሊን እያ ገሊጻ። ዋላ እኳ ኣሌግሪ ምስ ምሉእ ብቕዓቱ ስለ ዘይነበረ እየ ካብ ተቐየርቲ ክጻወት ገይረዮ፣ በዚ ድማ ምስኡ ተሰማሚዕና ኢና እንተበለ፣ ኣብ ዝመጽእ ክራማት ውዕሉ ዝዛዘም ሮናልዶ ናብ ማድሪድ ወይ ከኣ ፒኤስጂ ወይ እውን ማንቸስተር ሲቲ እናተሓመየ እዩ ዝርከብ። ኣብ ናይ ትማሊ ጸወታ ሮናልዶ ወላ እኳ ሸቶ ኣመዝጊቡ እንተነበረ ብቫር ግን ኦፍሳይድ ተባሂላ እያ። ብተግባራቱን ዝዛረቦም ፍሉያት ዘረባታትን ዝፍለጥ ዝላታን ኢብራሂሞቪች ብዛዕባ ሜስን 30 ቁጽሪ ማልዩን ከመይ ትሪኦ፣ ኔይማር ቁጽሪ 10 ማልዩ ክህቦ ዶ ኣይነበሮን ተባሂሉ ምስ ተሓተተ፣ ከመይ ገይሩ ክህቦ? ቁጽሪ 30 ማልያ እኮ ሜሲ ሰለስተ ዕጽፊ ልዕሊ ኔይማር ምዃኑ ትገልጽ እያ ክብል መሊሱ። ዝላታን ብተወሳኺ ሜሲ እንኳዕ ብጸጋማይ እግሩ ጥራይ ዝጻወት ኮነ፣ የማን ተዝውስኸሉ ነይሩ ኩላትና ዓቢ ጸገም ምገበርና ነይርና ክብል ተዛሪቡ። ምስ ማድሪድ ጽቡቕ ግዜ ዘሕለፈን ኣብዚ ግዜ እዚ ምስ ፒኤስጂ ኣብ ምጽዋት ዝርከብ ሓላዊ ማዕጾ ኬይሎር ናቫስ ምስ ሜሲ ኣብ ሓንቲ ጋንታ ንጻወት ከም ዘለና ርእሰይ ክኣምን ኣይከኣለን። ልክዕ ከም ራሞስ እዩ ግምተይ ክብል ገሊጹ። ኣብ ልምምድ ሜሲ ሸቶ ኣብ ዘመዝግበለይ ግዜ ኣብ ማድሪድ ከለኹ ዘመዝግበለይ ዝነበረ ዘኪረ ብጣዕሚ እየ ዝቕንዞ። እሱ እዩ ዘዘኻኽረኒ ክብል ገሊጹ። ግና ይብል ናቫስ፣ ራሞስን ሜሲን ሕቡእ ምሕዝነት ከም ዝነበሮም ይጥርጥር እየ ክብል ወሲኹ እዩ ናቫስ። እምበኣርከስ ተኸታተልቲ ስታር ስፖርት ናይ ዕለተ ሶኒ ዝተፈላለዩ ሓበሬታት ስፖርትና እዚኦም መስሉ ነይሮም። ኣብ ቀጻሊ ብኻልእ ክሳብ ንራኸብ ሰላም፣ ደሓን ቀንዩ።